መጽሐፍ ምሳሌ ምዕራፍ 31 ቃላት ንጉስ ልሙኤል አዲኡ ዝመሃረቶ ንግራት አይ አታወደ እንታይ አታውሉድ ከርሰይ እንታይ እሞ አታወድ መብጽዓይ ኃይልኻ ንንስቲ መገድኻ ኸኣነተን መጥፋእት ነገስታት ኣይትሃብ ልሙኤለየ ሰትዮም ሕጊ ኸይርስዑ እሞ ፍርዲ ኩሎም ጉፉዓት ከይልውጡስ እዚ አይነ ነገስታትን እዩ ነገስታት ወይ ንኽሰትዩ መሳፍንቲ ዘስክር መስተ አብይ አሎ ኺብሉ ኣይግባእን ብርቱዕ መስተስ ነቲ ናብ ጥፍኣት ዝቐረበ ወይኒ ኸኣ ነቶም ነፍሶም እተመረረት ሰባት ደኣሃቡ ይስተ እሞ ድኽነቱ ይረስዕ መከራኡ ኸኣ ኣይዘክር ኣብ ክንዲ ዓባስ ኣብ ክንዲ እቶም ፀግዕ ዘይብሎም ኣፍካ ኽፈት ብቕንዕና ፍረድ ንሽግሩን ንመስኪንን ብይን ኣውፅኣሎም ደገኛ ሰበይትስ መን ይረኽባ ዋጋኣ ካብ ክቡር ዕንቁ ኣዝዩ ይኸብር ልቢ ሰብኣያ ይእመና እቶቱ ከቶ ኣያቋርፅን ንሳ ምሉእ ዕድሚኣ ሰናይ እምበር ክፉ ኣይትገብሮን ፀጉርን ልሕፂ እንጣጢዕን ትደሊ ተሓጒሳ ኸኣ ብኢዳ ተዓዪ ንሳ ኸብ መርከብ ነጋዶ እያ ካብ ርሑቕ ምግባ ተምጽእ ገና ለይትኸሎ ትትንስእ እሞ ንስድራ ቤታ ምግቦም ትህቦም ነግራዳ ኸኣሰስ ስርሐን ተትሕዘን ግራት ትምልከት እሞ ትዕድጎ ብፍረ ኣዳዋ ኸኣ ኣታኽልቲ ወይኒ ትተክል ሕቑኣ ብሓይሊ ይዕጥቕ ቀላጽማ ኸኣ ተበርትዕ ኣቓሑ ንግዳ ጽቡቕ ዝኾነ ትርኢ መብራህታ ብለይቲ ኣይጠፍእን ኣእዳዋ መፍተል የልዕላ ኣጻብዓውን ቁኒን ይሕዛ ንሽጉራት ኢዳ ትዝርግሓሎም ንጽጉማት ከኣ ኣእዳዋ ትሰደሎም ኩሎም ስድራኣ ሰብ ድርብ ክዳን እዮም እሞ ስለ ስድራኣ ብወርጪ ኣይትፈርህን ንርእሳ ምንጻፋት ትገብር ክዳውንታውን በፍታን ጀኩን እዩ ሰብኣያ ኣብ ደገ ኣብ ማእከል ዓበይቲ ዓዲ ምስ ዝቕመጥ ምርኡይ እዩ ጽቡቕ ቀሚሻ ኣሊማ ትሸይጥ መቐነት ነጋዳይ ትህቦ ሓይልን ክብረትን ልብሳ እዩ ነቲ ዝመጽእ መዓልቲ ትስሕቆ ኣፋ ብጥበብ ትኸፍት ትምህርቲ ለውሃት ድማ ኣብ ልሳና እዩ ንብረት ቤታ ትሕሉ እንጌራ ትህኪት ኣይትበልዕን ደቃ ይትንስኡ ብርኽቲ ኸኣ ይብልዋ ሰብኣያ ድማ ብዙሓት ኣንስቲ ጽቡቕ ዝገበራ ኣለዋ ንስኺ ግና ንኹላተን ትበልጽየን ኢሉ ይንእዳ ጽባቐ መልክዕ ጠባሪ እዩ ውቃበ ኸኣ ኸንቱ እዩ ንእግዚአብሔር ትፈርህ ሰበይቲ ግና ትንኣድ ካብ ፍረ ኣዳዋ ሃብዋ ኣብ ደጌታት ውን ተግባራ ይንኣዳ